ብቐዳምነት ንስኒት ብሓፈሻ፣ ብፍላይ ድማ ንዶክተር ሳላሕ ከመስግን ይፈቕደኒ። ስኒት ከም ስማ ክትኮነልና፣ ኩሉ ደላይ ፍትሒ ድማ ኣብ ጎና ኮይኑ ክሕግዛን ክተባብዓን ድማ በዚ ምኽንያት እዚ ይፅዋዕ ኣለኹ። ሕቶይ ንክቡር ዶክተር ኣምባሳደር ዓንደብርሃን እዩ። ክልተ ሕቶ ኣለዋኒ። እታ ቀዳመይቲ ሕቶይ እንታይ እያ? ኣብቲ ንለውጢ የድሊ እዩ ኢልካ ኣንተወይ ዝገለፅካልና፣ ካብተን ኣዕኑድ እንታይ እያ ትብል? ሓንቲ እቲ ትራንዚሽናል ጃስቲስ ገለ ትብል ኣብኣ ኣላ። ሕጂ ንዓ እንታይ እየ ክብል፣ እቲ ትራንዚሽናል ጃስቲስ ኣብዚ ሕጂ ኣብ ደገ ከለና ክንጅምሮ ንኽእል ዶ? እሱ ማለተይ ድማ እንታይ እዩ? ኣብዚ ዝሓለፈ ውሑድ ዓመታት ብፍላይ እቶም ካብ ትግራይ ተሰዲዶም ናብ ዳያስፖራ ዝተዋፈሩ ሃሱሳት ንብዙሓት ሰባት ኣደናጊሮም ከዕገርግሩና ፀኒሖም እዮም። ሕጂ ግን ስለ ዝሰዓርናዮም እቲ ኩሉ ዋላ ሓንቲ ዘይፈልጥ ገለ ዝነበረ መብዛሕትኡ ድማ ዘይተማሃረ መንእሰይ ንዕኡ ናብ ጎንና ንምምፃእ እንታይ ክግበር ኣለዎ ትብል? ካልኣይቲ ድማ እንታይ እያ ሕቶይ? ኣምባሳደር ዓንደብርሃን፣ ካብ ቅድም ኣትሒዝካ ነዚ ደላይ ፍትሒ ክትጥርንፍ ብዙሕ ላዕልን ታሕትን ክትብል ከም ዝፀናሕካ መጠን ኩልና ንሪኦ ኢና። ብፍላይ ድማ ኣንተወይ ብከፊል ገሊፅካ ነርካ፣ እቲ ምስ መድረኽ ከለኻ ነዘን ዝተፈላለያ ውድባት ንምጥርናፍ ተፈቲኑ፣ ብፍላይ ኣብ ናይሮቢ ገለ ዝነበረ ኣኼባ ድማ ኩሉ ሰብ ፈልጦ እዩ። ሕጂ ስለምንታይ ፈሺሉ ኩልና ንፈልጦ ኢና። እተን ዝነበራ ውድባት ነፃ ስለ ዘይነበራ፣ ኣብ ትሕቲ ቀይዲ ናይ ወያነ ስለ ዝነበራ ጥራይ እዩ። ሕጂ ግን ወያነ ተሳዒሩ፣ ንሳተን ካብዚ ዝተገላገላ እየን ዝመስላ። ሕጂ ኣብዚ እዋን እዚ ናይሮቢ ክድገም ክኽእል ዶ? ንዐን ነዚ ዝተገብረ ፈተነ ተገይሩሲ ክዕወት ዝኽእል ዶ ኣይመስለካን? እዚኣ እያ እተን ሕቶይ። የቐንየለይ። ጽቡቕ። ኣምባሳደር ተኺሎ፣ ንዓኻ ዕድል ክበካ ቅድም ወይስ ክትገልጾ ስለ ዝጸናሕካ ካብቲ ናይ ሓባር ስምዒት፣ ናይ ሓባር ስምምዕ ዘውጻእናዮ መግለጺታት ስለ ዘሎ ሲምፖዚየም ፍራንክፈርት ብኤሬ ፕላትፎርም ተቓንዐ፣ ኣብኡ ምርኩስ ምግባር እዩ እዚ ዝቕጽል ዘሎ እውን እዚ ልፍንቲ እዚ ማለት እዩ። ዕድል ዶ ክበካ ክውስኽ ካልእ ሕቶ? በብሓደ ይሕሽ፣ ምኽንያቱ ክርስዖ ክእል እየ እቲ ክስታይ። እታ ትራንዚሽናል ጃስቲስ ከም ኣምር እንታይ እዩ? ኣብ ውሽጢ ኤርትራ ብዘይ ሕጋዊ ኣገባብ ዝተኣስሩ፣ ብዘይ ክስን ቤት ፍርድን ንዘይተወሰነ እዋን ተኣሲሮም ኣብ ኣብያተ ማእሰርቲ ዝበለዩ፣ ካብ ገዝኦም፣ ካብ ጽርግያ፣ ካብ ስርሖም ተወሲዶም ደሃዮም ዘየለ፣ ፍትሒ ዝሰኣኑ፣ መሰሎም ሓርነታቶም ዝተረግጸ፣ ማእለያ ዘይብሎም ዜጋታት፣ እንተላይ ሓለፍቲ መንግስትን ላዕለዎት ሓለፍቲ መንግስትን መኮንናት ሰራዊትን ኣለዉ። ስድራ ቤታት ኣለዎም። ሕጂ ንሕና ጽባሕ ንግሆ ንድሕሪት ተመሊስና ቁስልና ክንሓኪ፣ ካብ ትማሊ ክንነብር ዘይኮናስ፣ ከምቲ ዓንተቦ በያን ዝብሎ ዝነበረ፣ ቁስልና ኣሕዊና ከመይ ጌርና ንቕድሚት ንጥምት እሞ ኣብ ክንዲ ኣብ ሕነ ምፍድዳይ፣ ኣብ ቅርሕንቲ፣ ኣብ ጽልኢ ንኣቱ፣ ናይ ብሓቂ ኣብ ኣራሚ ፍትሒ ወይ ሬስቶራቲቭ ጃስቲስ ዝበሃል መታን ክንኣቱ፣ ንኹሎም እቶም ዝተበደሉ፣ ኣብ ልዕሊኦም ገበን ዝተፈጸመ፣ መሰሎም ዝተገፉ ደበስ ዝረኽብሉ ሓደ መስርሕ ክግበር ክኽእል ኣለዎ። እቶም ዝበደሉ ከኣኒ በደሎም ክእመኑ፣ ክጠዓሱ፣ ብዓይኒ ሕጊ ዝሕትት ተግባራት እንድሕር ፈጺሞም ከኣ ክሕተትሉ ዝኽእሉ ኩነታት ምፍጣር ኣገዳሲ እዩ። እዚ ንሃገራዊ ዕርቂ መሰረታዊ እዩ። ንማሕበራዊ ስኒት መሰረታዊ እዩ። ቁስልኻ ሓቢእካ ንቕድሚት ክትግስግስ ኣይትኽእልን ኢኻ። ስለዚ ኣብቲ መሰጋገሪ እዋን እቲ ኣሰጋጋሪ ፍትሒ ወይ ትራንዚሽናል ጃስቲስ ዝበሃል ክትግበር ኣለዎ። ብመሰረቱ ግን ኣብ ውሽጢ ክግበር ዝግባእ ዝብል እምነት ኣለኒ ኣነ። ምክንያቱ እዚ ብደገ ዘሎ ይህን ምሂን ክትበሃል ትኽእል ኢኻ፣ ብሓባር ዝሰርሓሉ ኩነታት ክትፈጥር ትኽእል ኢኻ። ግን ኣብ ደገስ ትራንዚሽናል ጃስቲስ እውን ከተካይድ ኣይትኽእልን ኢኻ። ምክንያቱ ኣብ ደገ ዝኣሰረ፣ ዝበደለ ወይ ዝተኣስረ፣ ዝተቐትለ፣ ዝጠፍአ ሰብ የለን። ስለዚ ኣነ እሳ እቲ መድረኽ ናይ ናይሮቢ ክግበር ይከኣል ዶ? ኣነ ጋጊደ ክነግረኩም፣ ምስ ዝተፈላለዩ ዋላ ኣብ ተቃውሞ ዘሎ ዋላ ምስዞም ፕሮ ትግራይ ዝፀንሑ ገለ ራኸብ እየ፣ ዘራረብ እየ። ግን እቲ ናይ ናይሮቢ ተመክሮ ምናልባት ብጭቡጥ ክነግረኩም፣ ናይ ሓባር መግለፂ ወፂና ኢና። እቲ ናይ ሓባር መግለፂ ብጣዕሚ ፅቡቅ እዩ ነይሩ። ኩላህና ንሰማማዓሉ ሃገራዊ ልዑላውነት ህዝብን ሃገርን ኤርትራ ዝድግፍ መርገፂ እዩ ነይሩ። ሓንቲ ኣድሆክ ኮሚቲ ወፂያ ነይራ። ኣብኡ እቲ ኣድሆክ ኮሚቲ እንታይ ዕላማኣ ነይሩ? ሓደ ሓደ ብኡ ዘይተሳተፉ ስለ ዝነበሩ ንኩሉ ዝጥርንፍ ሓባራዊ ኣኼባ ንምግባር ከተዳሉ ተባሂሉ። ግን ብድድ ከይበለት በርዒና። ሕጂ ነቶም ዘበርዕንዋ ሰባት ስለምንታይ ኢለ ሓቲተዮም ኣነ ክነግረኩም። ካብኡ ምልስ ምስ በልና፣ እዚ ሓደ እቲ ኣብ ውሽጢ ፀጥታ ነቲ ናይ ተቃውሞ ዘዋህድ ዝነበረ ሓደ ብሪጋደር ጀነራል ናይ ወያኔ ፀዊዑ፣ እዚኣ ተዘየፍሪስኩማ ፅባሕ ንግሆ እዚ ንህበኩም ዘለና መሳርፍ ጠጠው ከነብሎ ኢና፣ ገዛ ክራይ ንኸፍለልኩም ኢና፣ ክንሰጎኩም ኢና ኢልና። ምርጫ ኣይነበረናን ብዘይካ ምፍራስ። እዚ ሓደ ካብቲ ሽግራት እዩ። ሕጂ ከዓኒ ሕጂ ክግበር ደከኣል ኣነ ኣብዚ እዋን እዚ እዋን ይመስለንን። ምክንያቱ ሕጂ ርሱን ምትፍናን ፀኒሑ እዩ ኣብ መንጎ እቶም ኣብ ጎኒ ወያነ ኮይኖም ንዕላማታት ወራር ናይ ወያነ ክድግፉ ከሰራስሩ ዝፀንሑ። ብመንገዲ ወያነ እዩ ስርዓት እዚ ክቅየር ገለ ኮታ ኣብ ብዙሕ ከይኣተኹ፣ ንሶም ቁሩብ ብልቢ ዝጠዓስሉ ኩነታት ክፍጠር ቁሩብ ግዜ ክንህቦም ኣገዳሲ ኮይኑ ይስምዓኒ። ናይ ብሓቂ ተጣዒስና ኢና ተጋጊና ነርና ዝብሉ እንድሕር ኮይኖም ከዓኒ ኣብቲ ሃገራዊ መኣዲ ክሳተፉ ዕድል መሰል ኣለዎም። ንሕና ከዓ ብክፉት ኣእምሮ ክንቀርቦም፣ እሂን ምሂን ክንበሃል ከዓኒ ሃገራዊ ሓላፍነት ኣለና። ንሕናሲ በብሓደ ተፋናጭልናሲ ውልቃዊ ይኹን ጉጅላዊ ዕላማታትና ይኹን ናይ ሓባር ዕላማታትና ክንወቅዕ ኣይንኽእልን ኢና። ተተጠርኒፍና ጥራሕ ኢና ዕድል ናይ ዕላማታትና ሽትኡ ከም ዝወቅዕ ምግባር ከነዕቢ ንኽእል። ቴንክ ዩ ኣምባሳደር፣ የቐንየልና። ሕጂ ንትዕግስቲ ገረዝግሄር ዕድል ክህባ። ኣዋልድ ኣንሳት ዕድል ንዓኺ፣ ትዕግስቲ። ጽናሕ ደሓን፣ ንዓ ዕድል ክንባ ኢና፣ ጓል ኣንስተይቲ ዕድል ክንባ ኢና ቅድም። ትዕግስቲ። የቐንየለይ። ሕቶ ወይ እውን ትዕዝብቲ ክኸውን ዝኽእል ዝኽብሎ ድቕፅል ዘረባ ማለት እዩ። እቲ ዝዓበየ መምህር ኣብ ህይወት ታሪክ እዩ፣ ብፍላይ ከዓ ኣብ ፖለቲካዊ ምንቅስቃስ ንገብሮ ዘለና። መብዛሕትኡ ግዜ ካብ ዝተዓዘብኮ ነቲ ናይ ታሪክ ናይ ድሓለፈ ናይ ሰውራ ናይቶም ኣብ ውሽጢ ዘለዉ ክንትንትን ንፍትን። እቲ ዝዓበየ ፀገም ከም ኡማ ወይ እውን ፖለቲካዊ ምንቅስቃስ ነቲ ክነምፅኦ እንደሊ ለውጢ ግን እቲ ታሪክ ኣብዚ ኣብ ደገ ዝግበር ምንቅስቃሳት እቲ ዝነበረ ምምቕቓልን ካልእን ተዳህሲሱ ንቅድሚት ፎርዋርድ ክይድ ፍሬምወርክ ኣይስራሕን እዩ። ስለዚ እንታይ ክብል ደልየ ዘለኹ፣ ምናልባት እውን ኣብቲ ዓንቶይ ናይ ኣሸባብ ተብልያ ተባሂላ ተኸሲሳ፣ እቲ ኢንቴል ዝረኸብዎ ካብ ህወሓት እዩ ኢሉና ኣምባሳደር። እዚ ሕጂ እንታይ የብለካ፣ እቲ ትሬት ግን ኣብ ቦቲ እዩ ዘሎ ሕጂ እውን ኢለ እየ ዝሰምዕ፣ ምክንያቱ ሓስብ ማለት እዩ። እቲ ትሬት ናይ እቲ ህወሓት ኣብ ልዕሊ ኤርትራ ድሓስቦን ዘእውጆን ወይ እውን ዝገብሮን ዝህንድሶን ጌና ቦቲ እዩ ዘሎ። ምክንያቱ ቅድሚ ሕጂ ኢንቴል ንኤርትራ ንምጉዳእ ዝግበር ካብ ህወሓት ይወሃብ ነይሩ። ሕጂ ብዝዓበየ ደረጃ እቲ ትሬት ናይ ኤርትራ እቶም ኣብ ደገ ዘለዉ ኤርትራውያን ነቲ ኣጀንዳ ናይ ህወሓት ደካይዱ ዘለዉ ምንቅስቃሳት ብዓቢ ባጀት፣ ብዓቢ ኣካይዳ፣ ብዓቢ ሚድያ ዝሰርሕሉ ዘለዉ እሶም እዮም። እሞ ነዚ ንለውጢ ክነምፅእ ኢና፣ ነዚ ናይ ኡማ ክንሰርሕ ኢና ንብሎ ዘለና፣ ነዚ ኣብ ፍሬምወርክ እቲኻ እንታይ ክግበር ድሕሰብ ዘሎ? ምክንያቱ ከምዚ ክብሎ ዝፀንሐ ዶክተር ሙሻ፣ እቲ ኡማ ንርእሱ ሲ ኣብቲ ኮር ኣይደንቲቲ ኣቲና፣ ኣብቲ ኮር እቲ ዕላምኡን ገለመልኡን ጌና ኣይተዳህሰሰን ክብል ጸኒሑ። ካብኡ ዝለዓለ ወይ እውን ምስኡ ፓራለል ዝኸይድ እዚ ናይ ኣብ ደገ ዝካየድ ምንቅስቃስን እቲ ተራ ህወሓት ዋላ እውን ኣብዚ ዝሓለፈ 2 ዓመት እቲ ዝተሃንደሰ ካብ ቦትኡ ወይ ካብቲ መድረኹ ይጉደል። ጌና እቲ ትሬት ሎሚ ብህወሓት ኣይኮነን ድመፀና ደሎ፣ በቶም ኤርትራውያን ኣብ ደገ ድንቀሳቐሱ ዘለዉ ዕላማ ናይ ህወሓት ደካይዱ ደለዉ እዩ ዝካየድ ደሎ። እሞኒ ነዚ ኣብ ግምት ኣቲኻ እቲ ክስራሕ ዘለዎ ነቲ ዓንተወይ እውን እንተደይ ተጋግየ፣ መን እዩ፣ ሕቶ እቲ ሙቪንግ ፎርዋርድ እንታይ ናትና ኢምፕሊመንቴሽን እዩ ዝጎድለና ዝብሎ ዝነበረ፣ ኣብዚ ኢምፕሊመንቴሽን ነዚ ጉዳይ ኣተኪርካ እንታይ ዓይነት ኣሰራርሓ እዩ ክካየድ? ንኩላኩም ነቶም ፓናሊስት እየ ድሓተኩም ዘለኹ። የቐንየለይ። የቐንየልና ትዕግስተይ። ስለዚ ኮት ስለ ዝገበረትካ ኣምባሳደር፣ ምናልባት እታ ማእከል ዝነበረት ሕቶ ክትምልሳ ትኽእል ኢኻ፣ ንዓኻ ዕድል ክበካ። ጽቡቕ ትዕግስቲ፣ ናይስ ቱ ሲ ዩ። ድሕሪ ነዊሕ ግዜ ንርኢ ኣለና ሕጂ። እቲ ስግኣት ናይ ኤርትራ ብክልተ መምዘኒ፣ ብክልተ ዓይነት እየ ዝሪኦ ኣነ። እቲ ግዳማዊ ስግኣት ኣሎ፣ እቲ ዘቤታዊ ስግኣት ኣሎ። እቲ ግዳማዊ ስግኣት ኣብ ቦትኡ ኣሎ፣ ግን ሕጂ ነኪዩ ኣሎ። ፈጺሙ ተኣልዩ እኳ ኢልና ክንተኣማመን እንተዘይከኣልና ነኪዩ ኣሎ። ሕጂ እቲ ቀንዲ ስግኣት ንቐጻሊ ልዑላዊ ህላወ ናይ ሃገርን ህዝብን ኤርትራ እቲ ዘቤታዊ ተጻባኢ ሓይሊ እዩ። ስለምንታይ እንድሕር ኢልና፣ ኣብ ዝሓለፈ 30 ዓመታት፣ ምናልባት 20ን ገለን፣ 24 ዓመታት ክብል፣ ኤርትራ መንገዲ ቁልቁለት እያ ክትጓዓዝ ጸኒሓ። ቁጠባና ባይታ ዘቢጡ፣ ማእለያ ዘይብሉ ብዝሒ መንእሰያትና ተሰዲዱ፣ ዋኒንተኛታት ኤርትራ ካብ ዓዶም ስኩዝድ ኣውት ኮይኖም ኣብ ፈቐድኡ ፋሕ ኢሎም ኣብ ካልኦት ሃገራት ኣለዉ። እቲ ገደብ ኣልቦ ሃገራዊ ኣገልግሎት ንገዛእ ርእሱ ንቡር ስድራ ቤታዊ ህይወት ዘካይድ፣ ዋላ እቲ ናይ ፋንክሽን ናይ ክሪኤሽን ብግቡእ ንኸይከይድ፣ ህዝብና ኣብ ክንዲ ወትሩ ዝስስን፣ እቲ መጠን ዕብየቱ እንዳነከየ ዝኸደሉ ኩነታት መፂኡ ኣሎ። እዚ እቲ ቀንዲ ስግኣታት ንዓይ ዝረኣየኒ ኣብ ውሽጢ ኤርትራ ዘሎ። ሕጂ እቲ ግዳማዊ ስግኣት ዕሽሽ ከይበልካ ኩሉ ግዜ ኣተኩርካ ክትሪኦ፣ ክትጥምቶን ክትምክቶን ክትክእል ኣለካ። ግን ኣብዚ እዋን እዚ ሓደ መስኮት ናይ ዕድል ኣለና። እዚ መስኮት ናይ ዕድል እዚ ኩሉ ዓቕምና ነቲ ውሽጣዊ ተጻባኢ ሓይሊ ኣብ ምእላይ ምድኻም ከም ነተኩር ክንገብር ሕጂ ዕድል ኣለና። ውሽጣዊ ተጻባኢ ተዘይብልካ ናይ ግዳም፣ ውሽጣዊ ጸላኢ ተዘይብልካ ናይ ግዳም ተጻባኢ ብዙሕ ኣይረኻኽበልካን እዩ ዝብል ምስላ ናይ ኣፍሪቃውያን ኣሎ። ሕጂ ነዚ ውሽጣዊ ጸላኢ እዚ ንምምካት ምስ ኩሉ ዘሎ መሓውራቱ፣ ዓቕምታቱ ገለ ጥርናፈ እዩ ዘድልየና። እዚ ጥርናፈ ከዓ ጀሚርናዮ ኣለና። ነሰስኖ፣ ነማዕብሎ፣ ነሕይሎ በብወገንና። እዚ ሓደ ኣብነት ናይቲ ነቲ ጥርናፈና ምዕዛዝ ዝካየድ ዘሎ ስራሓት እዩ እሞ ኣነ በዚኣ ከብል ነቶም ካልኦት ፓነሊስት ዕድል ክህብ። ቴንክ ዩ ኣምባሳደር። ስለዚ ካብዞም ካልኦት ፓነሊስት ዝኾነ ቀዲሙ ክምልስ ይኽእል እዩ ማለት እዩ። ንኩላኻትኩም እያ ትሓቶ፣ ንኩላኻትኩም ስለ ዝኾነት ኮት ስለ ዝገበረትን ኣምባሳደር መጀመርታ ዕድል ሂበ። ንቐፅል። እመሃ፣ ሓው እመሃ። ዮናታን፣ ኣይ ቲንክ ኣምባሳደር ኩሉ ብደንቢ መሊስዎ ኣሎ። ኣነ እኳ ዝውስኾ ኮመንት የብለይን። ምናልባት ካልኦት ወይ ዘካርያስ ወይ ከማል ድሕር ኣለዎም ኮይኑ ንዖም ገድፎ ኣሎ። ኦኬ። ዘካርያስ ገዲሙ። ዝምላእ የብለይን፣ ተመሊሱ ዘሎ መስለኒ። ቴንክ ዩ ዮናታን። ኦኬ፣ ኡስታዝ ከማል። ዝበሃል ኢልዎ እዩ። ዜን ዑመር። የቐንየለይ ዮናታን። ኣነ ከስምረላ ዝደሊ ሓንቲ ነጥቢ ስለ ዘላ እየ ንኮመንት እዩ ነሩ ትዕድለይ፣ ግን ብኡ ቢለ ከዓ ክሓትት እየ ማለት እዩ። ንሓው ዘካርያስ ገሪማ እየ ክሓትት ዘልየ። ዘካርያስ ገሪማ ብህድእ ዝበለ ኣገባብ ነቲ ኣምራት፣ ነቲ ፍልልያትና፣ ነቲ ታሪኽና፣ ነቲ ኣመፃፅኣ ናይ ህዝቢ ኤርትራ፣ ኣነ ብመሰረቱ ብታሪኽ፣ ስነ ቋንቋ፣ ሊንጉስቲክስ፣ ሂስትሪ፣ ሪሊጅን፣ ኮታ ፊሎሎጂ ስለ ዝግደስ እየ ነቲ ስኻ ዘቕረብካዮ መሳጢ ኮይኑ ዝረኸብክዎ። ሕጂ እንታይ ክሓትት እየ ደልየ፣ እዚ ዝወሃብ ዝፀንሐ ቁሩብ ድቅቕ ዝበለ ቲዮረታይዜሽን ዘድልዮ ጉዳይ እዩ። ከምኡ እውን ክዓሙቕ ዘለዎ ሕቶታት እዩ። ሳልሳይ ነገር ድማ ብትካላት ክትሓዝ ዘለዎ ሕቶታት እዩ። ኣነ ትማሊ እውን ተላብየ ነይረ፣ ሓደ ማዕከን ወይ ሴንተር ወይ ኢንስቲትዩት ክምስረት ኣለዎ ንኤርትራዊ ሃገራዊ ታሪክ ዝዕቅብ፣ ክጅመር ክኽእል ኣለዎ፣ ዋላ ዲያስፖራ እውን ክጅመር ይኽእል እዩ ይብል። ኣብ ከምዚ ዝኣመሰለ ነቲ ንሕና ዘለና እማውነት፣ ነቲ ንሕና ዘለና ታሪክ፣ ነቲ ንሕና ዘለና ፍልልያትና ከፅብብ ዝኽእል መስርሕ ክንጅምር ኣይምኽኣልናን ዶ ይመስለካ ሓው ዘካርያስ ወልደ ገሪማ? ሎሚ ኣብ ዲያስፖራ ከለና እንተጀመርና ነዚ ፕሮሰስ እዚ ከመይ ትሪኦ? የቐንየለይ። እሺ፣ የቐንየለይ ኡስታዝ ዜን። እወ፣ ጽቡቕ ሓሳብ እዩ እቲ፣ ብፍላይ እታ ክስታይ ዝበልካዮ ሓደ ሃገራዊ ኣካል ክህሉ ንታሪክ ዝምልከት። ምክንያቱ ክሳብ ሕጂ ብዛዕባ ታሪክ ናይ ኤርትራ ዝፍለጥ፣ ሓደ ኣብ መወዳእታ 19 ክፍለ ዘመን ናብ ኤርትራ ዝጓዓዙ ዝነበሩ ገሊኦም ኣቕሽሽቲ ሚሽነሪስ፣ ገሊኦም ከዓ ኣብ ግዜ ጥልያን እውን ናይ ጥልያን ወከልቲ ዝነበሩ እዮም። እቲ ናቶም ኣጠማምታ በቲ ምዕራባዊ ተሓሳስባ ተጸልዩ ዝመጸ እዩ። ነቲ ናትና ክውንነት ብግቡእ ክርኢ ዝኽእል ኣይነበረን። ንኣብነት ንትግረ፣ ትግርኛ፣ ኣምሓርኛ ክርእይዎ ከለዉ ግእዝ ኣብ ቤተክርስትያን ስለ ዝጸንሖም ልክዕ ከምቲ ብኤውሮጳ ዘሎ ንትግረ፣ ትግርኛ፣ ኣምሓርኛ ከም ስፓኛ፣ ከም ናይ ስፓኒሽ፣ ፍሬንች፣ ጥልያን ቆጺሮሞ ማለት እዩ። ልክዕ ነቲ ሞዴል ናይ ላቲን ኣብኡ ከለዉ ውልጥፍ ኣቢሎሞ ከይዶም ማለት እዩ። እቲ ኣመጻጽኣ ናይ ኣምሓርኛ ካልእ ታሪክ ከለዎ ልክዕ ከም ናይ ስፓኒሽ ኣይኮነን ወይ ገለ፣ ከምኡ ትርኢ ኢኻ። ብዙሕ ጸገማት ኣለዎ እቲ ታሪክ። እዚ ከዓ ማህሰይቲ ኣለዎ ኣብቲ ህዝቢ። ፈለማ እቲ ታሪክ እንታይ እሞ ናይ ሕሉፍ እዩ ገለ ትብል ኢኻ፣ ግን ተመሊስካ እንተሪኢኻዮ ንኣብነት ካብቲ ክብረ ነገስት ዝብል መፅሓፍ ናይቲ ሶሎሞኒክ ዳይናስቲ ክሳብ ሕጂ ማዕረ ክንደይ ማህሰይቲ ምፅኢልና ኣለዉ። ስለዚ ታሪክ ብጌጋ ክዝንቶ ከሎ ኣሕዋት ከለካ ዘይጓኖት ክመስለካ ክእል እዩ። ከምዚ ገሊኦም ኣብ ናትና ፖለቲካ ኣማተር ፖለቲሻንስ ካብ ጎረቤት ተለቂሖም ዘምፅኦ ዘለዎ ማለት እዩ። ሕጂ ነቲ ታሪክካ ኣብ ክንዲ ብምዕራባውያን ዝተበገሰ፣ ድሓር ከዓ ካብቲ 1940s ከዓ እቲ ናይ ኢትዮጵያ ዝነበረ ናራቲቭ ንኤርትራ ንምሕዋስ ነቲ ናይ ኣምሓራ ዓብላልነት ኣብ ቦታ ሓይሊ ሂብካ ነቲ ናይ ኤርትራ ታሪክ ንታሕቲ ንምድቋስ ዝነበረ እሱ እውን ተራ ስለ ዝፀንሖ ክሳብ 91 ስለ ዝቐፀለ፣ ይትረፍ ኣብ ናይ ደገ ሓይልታት ዋላ ኣብ ኤርትራውያን ምሁራት ዝበሃሉ ኣብዚ ዓውዲ እዚ ዘለዉ ኣብ ኤንሸንት ፕሪሂስትሪ ወይ ኣብዚ ዘመናዊ ታሪክ ዋላ ዘፅንዑ ናብቲ ናይ ኢትዮጵያ ገፅካ ሰንትራላይዝ ናይ ምግባር ተንደንሲ ትርእየሎም ማለት እዩ። ንዓና ግን ቅድሚ ግዜ ጥልያን እቲ ሰንተር ናትና ሰንተር እዩ ነይሩ። ሕጂ እውን ናትና ሰንተር ኣለና። ሕጂ ካብቲ ናትና ሰንተር ወፂና ንነገራት ክንዲ ንሪኦም ካብ ናይ ካልኦት ሰንተር፣ መጀመርያ ካብ ምዕራባዊ ሰንተር፣ ካልኣይ ከዓ ካብቲ ናይ ኣምሓራ ሰንተር ንታሪክና ናይ ምርኣይ ዓይነት ኣንፈት ኣሎ ክሳብ ሕጂ ዘይሃሰሰ ማለት እዩ። ኣዝዮም ኣብ ኣሰካፊ ብነዊሕ እዋን ዶኪመንታሪ ስለ ዝሰርሕኩ ብኤርትራ ከለኹ ንጥንቲ ንፕሪሂስትሪ ዝምልከት ካብ ንፉዓት ምሁራት ዝበሃሉ ኤርትራውያን እውን ከምዚ ዓይነት ዲስኣፖይንቲንግ ዝኾነ ዓይነት ኣረኣእያ ርእየ ማለት እዩ። ስለዚ ንሕና እቲ ምዕራባዊ እቲ ሂስቶሪካል ኮሎኒያሊዝም ኣኽቲሙ እዩ፣ ዋላ ኣብቲ ኣብ ምዕራብ ዘሎ ትካላት ናይ ምርምር ናይ ታሪክ እውን ነዚ ነገር እዚ ከለለዮ ጀሚሩ ኣሎ። ብዙሕ ብድሕሪ ካብ 90ታት ንድሕሪት ዝተኻየደ ብዛዕባ ንታሪክ ናይ ኤርትራን ንባህልን ዝምልከት እውን ቁሩብ ካብዚ ሊበሬትድ እንዳኾነ ይኸይድ ኣሎ እቲ ታሪክና ማለት እዩ። ስለዚ ግድን ከድልየና እዩ። ሰላም ኣብ ዝኾነሉ እዋን ኣብ ውሽጢ ሃገር ዝዓበየ ትካል የድልየካ። ሓደ ነቲ ታሪክ ንምፅናዕ፣ ካልኣይ ከዓ ንነፍሲ ወከፍ ቋንቋ፣ ንነፍሲ ወከፍ ባህሊ ዝስንድን ዝዕቅብን ሓይሊ ከም ዝህልዎም ዝገብር፣ ነቲ ኣብ ዝሓለፈ 60 70 ዓመት ዘጋጠመ ዕንወት ክሕዊ ዝኽእል። ኣብዚ ደገ ክግበር ከኣሎ ከም ዝበልካዮ ግን ኣነ ምደለኹ፣ ኣዝዩ ባህ ምበለኒ፣ ካብኡ ንላዕሊ ፓሽን የብለይን፣ ምክንያቱ እሱ መሰረትና ስለ ዝኾነ። ግን እቲ ነገር እንታይ ይመስለኒ፣ ዋላ ንኣሽቱ ነገራት ኣብቲ ኢመርጀንሲ ኢልና ንሓስቦ ዘለና ግን ንኣሽቱ ነገር ምግባር ምትእስሳር ክንፈጥር ኣብ ዘይከኣልናሉ ግዜ ከም ዝተበግሶ ምግባር ይከኣል ዶ ዝብል ስክፍታ እዩ ዘለኒ እምበር ዘድሊ ይመስለኒ። ምክንያቱ ካብ ሕጂ ከም ዝበልካ ዓይነት ትካል ክምስረት እንተኽኢሉ ነቲ ፅባሕ ክመፅእ ዝግብኦ ሃገራዊ ስኒት ወይ እቲ ናሽናል ሪኮንሲሊየሽን ዝበሃል ሕጂ መንፀፍ ኣንፂፍካ ክትፀንሕ ትኽእል ማለት እዩ። ምክንያቱ ሰላም ክውን ምስ በለ ኣብቲ እዋን ገልጠምጠም ኩሉ ሰብ ሓድሽ ኣተሓሳስባ ሪዲፋይን ክገብሮ ንሪያሊቲ ኣብ ዝፍትነሉ ዘሎ ግዜ ሽዑ እዋን እኹል ግዜ የብልካን። ኣብዚ ግዜ እዚ ኣንፂፍካዮ እንተዘይፀኒሕካ ነቲ ማለት ኣንፊትካዮ እንተዘይፀኒሕካ መገዲ ውሕጅ ፀሪግካ ማለት እዩ። ኣዝዩ ኣገዳሲ እዩ ዝበልካዮ፣ ግን ብርቱዕ ኮይኑ ይስምዓኒ ሕጂ ክሓስቦ ከለኹ ኣብዚ ኮይንና ክንገብሮ ንምኽኣል። የቐንየለይ ኡስታዝ። Thank you ኡስታዝ ዜን፣ ሓው ዘካርያስ ገሪማ። ኣብ መጨረሻ ሕቶ እንተኮይኑ ንዶክተር በያን ነጋሽ ክህቦ እየ። ርእይቶ ወይ ድማ መጠቓለሊ ከዓ ብኩሉ ክገብረልና እዩ ማለት እዩ። ስለዚ ዶክተር በያን ንዓኻ ዕድል ክበካ። Thank you ዮናታን፣ የቐንየለይ። ፅቡቅ ጌርካ ከዓ ናይ ደቂ ኣንስትዮ ሬፕሬዘንቴሽን ውሑድ ስለ ዝኾነ ንትዕግስቲ ዘሳገርካያ። ናታ እውን ሕቶ ካብታ ሕቶ ኣነ ከቕርባ ዝሓሰብኩ እሳን መን ኢኻ ትብሎ ኣሕመድ ኣልኸይር ቁሩብ ጠሊፎመን ምስአን ዝመሳሰላ ሕቶ ነዞም ሎመዓልቲ ዘቕረቡ ካብ ዓንደ ብርሃን ኣብቲ ላዕሊ ኮይኑ ብዕድመ ብተመክሮ እዚኦም ትሕቲኡ ዘለኹም መንእሰያት ከዓ ንዓኻትኩም እያ እዛ ሕቶ ዘቕርባ ዘለኹ። ከም ዘከርያስ ከማል፣ let's see፣ ዘከርያስ ኣማሃ ከዓ ንዓኻትኩም እያ እዛ ሕቶ። እንታይ ክብል እየ ደልየ ፅሒፈያ ምእንቲ ቁሩብ ህውተታ ከይኣቱ ኢለ። እቲ ካብቲ ዝበሃል ነበረ ቁልቁል ኢና ንኸይድ ነርና፣ ንጎድል ኢና ነርና፣ ንመቓቐል ኢና ነርና። እሞ ሕጂ እታ ምድማር ከዓ ኣብይ ወሲድዋ እሞ ኣብ ምርባሕ ድኾን ንሰግር ነቲ ኩሉ ገዲፍና ኢለ ተስፋ ገብር። ምክንያቱ ከምኡ እዩ ክንትክኦ ተኮይንና ተሓሊፉና ዘሎ ዕድል እዚ ኩሉ ቁፅርታት ገዲፍና ተን ናይ ስርዓት ስነ ቁፅሪ ዝብልዎን ኣሪትመቲክ ኦፐሬሽንስ ኣብታ መልቲፕሊኬሽን ኣቲና ከመይ ፅቡቅ ነይሩ። ንዓኣ ክንሕዛ ከዓ እዚ ሕጂ ሓው ዜን ዝብሎ ዝነበረ እቲ ማእከል ክሕዝ እንድሕር ኮይኑ the center, if the center is going to hold, things have been falling apart on us. ይሞልቀና ንፍትን እዚኣ ትኸይድ እቲኣ ትመፅእ ትኸይድ ሕጂ ንሕዞ ጠፍኣና ነይሩ። ሕጂ ግን ንፁር ዝኾነ ፖዚሽንስ ተጋሊፁ ኣሎ። እቶም ንትግራይ ዝሰገሩ ከምቲ ዓንተወይ ተባሃለ ሰጊሮም ኣለዉ። እሳቶም they need to figure out a way back ናብቲ ሰንተር ክመፁ ተኮይኖም ኣብ ፐሪፈሪ ነብሶም ኣቐሚጦም ኣለዉ ማለት እዩ። ስለዚ ንሕና ኢና ዘለና ኣብ ሰንተር ሕጂ። ነዛ ሰንተር ከዓ ከመይ ጌርና ነሐይላ? ኣብዚኣ እታ ቀንዲ ተኣሽሙ ትመፀላ። ስለዚ እታ ሕቶ ንዓኻትኩም እንታይ እያ? ነዚ ተኣሽሙ ብዕላማን ብሸቶን ንፁር ዝኾነ ጥርኑፍ ኣካል ኣብቲ ምሕደራ ከም በዓል ኣምባሳደር ዓንደ ብርሃን ይኹኑ ዶክተር ኣማኑኤል ምሕረተኣብ ምሳና ዘሎ ይኹን ከምኡውን ዶክተር መሓመድ ብርሃን ዳሕራይ ክመፅእ እዩ። ዶክተር ሙሼ ከዓ ትማሊ ነይሩ። ብዙሓት ኣለዉ ኣፍልጦ ዘለዎም ተመክሮ ዘለዎም። ነዚኣቶም ሒዝኩምሲ እስኻትኩም ሕጂ ብድሕሪኦም ዘለኹም ጀነሬሽን ብዕድመ ትኽተልዎም ዘለኹም ከመይ ጌርኩም መገዲ ክትፈጥሩ ትኽእሉ ዶ? ሓደ ዓይነት ዲስኮርስ ክካየድ ኣብ ውሽጥና ጥራይ ዘይኮነ ነቲኦም ደገፍቲ ናይ ህግደፍ ዘለዉ ብተዓሚቶም ዝድግፍዎ ዝነበሩ ካብ ቀደም ክሳብ ሕጂ ምስኣቶም ሲ ዝርርብ ዝፍጠረሉ ኩነታት ክፍጠር ይከኣል ዶ? ግን I'm mindful that we need to have that center hold. እታ ሰንተር ከዓ ንሕና ክንፈጥራ ክንክእል ኣለና። እቶም ፐሪፈሪ መፂኦም ዝመቓቐሉና ንዓኣቶም እውን መእተዊ መንገዲ ክንገብረሎም ፓት ክሊርሊ ክንፈጥረሎም ክንክእል ኣለና። ስለዚ እዚ ትማሊ ዝበሃል ነበረን ሎሚ ዝበሃል ዘሎን ድሕረይ ዝበሃሉን በዓል ዶክተር ኣማኑኤልን ዶክተር መሓመድ ብርሃንን ካልኦት ክተቕርብዎ ተመዲቡ ዘሎ ነዚ ጠሪፍኩም ንስኻትኩም ሲ ክትመርሑ ትኽእሉ ዶ? With the guidance እቶም ኣብ ልዕሊ ዘለዉ ዝብሎም ፀናሕኩኹም በዓል ዶክተር ኣማኑኤልን ዓንደ ብርሃንን ዶክተር መሓመድ ብርሃንን እዚኣ ናባኹም እያ ተወድቕ። ምክንያቱም ንስኹም ኢኹም ኣብ ማእከል ዘለኹም ብዕድመኹም ብተመክሮኹም ብኣፍልጦኹም ካብቶም ላዕሊ ትሕት ኢልኩም ኣለኹም፣ ካብቶም ታሕተዎ ትልዕል ኢልኩም ኣለኹም። ከመይ ጌርኩም ተተሓሕዝዋ እዚኣ? ናባኹም እየ፣ ብኸምኣ ድምድምክዋ ትሓይሽ ኮይና ትስምዓኒ። ዶክተር በያን፣ መጀመርታ ንኣምባሳደር ዓንደብርሃን ዶ ዕድል ክቦ? ከምኡ ዲኻ ካብዞም ዘለዉ ምሳና ማለት እዩ? ሕራይ። እዋ። ጽቡቕ። ከምኡ ክገብር እየ። ኣምባሳደር ዓንደብርሃን። እታ ሕቶ ግን ነቶም ካልኦት ፓነሊስት እያ ትምልከት፣ ናይ በያን እንተተረዲአ እያ። ስለዚ ብቐጥታ ናብኡ እንተኸድካ ይሓይሽ፣ ግዜ እውን መታን ከይንበልዕ። ጽቡቕ። እሞ ናባኻትኩም ፓነሊስት እመሃ። ሓው እመሃ ሃብተማርያም። Thank you ናታን። እታ ሕቶካ ብጣዕሚ ኣገዳሲትን እዋናዊትን ሕቶ እያ፣ ብጣዕሚ ክሪቲካል እያ። I think እዚ ስኒት ገይርዎ ዘሎ ዋዕላ እውን ሓደ ተበግሶ እዩ። ማለተይ ዘይንፋለጥ ዝነበርና ሰባት ኣብ ሓደ ኣምፂኡ እቲ ዘለና ርእይቶ ኤክስቼንጅ ክንገብር፣ ናብ ሓደ ሓሳብ ክንመፅእ ዓቢ ተበግሶ እዩ። I think ንዓይ ዝረኣየኒ፣ I think ኣምባሳደር ዓንደብርሃን እውን ላዕለይ ተመክሮ ስለ ዘሎ ክውስኸሉ ክእል እዩ። ግን ቁሩብ ኤርትራውያን ሲ ብዙሕ ባህሊ ናይ ክትበኣስ ከለኻ ሲ ኣጸቢቕካ ይሃሉ፣ ኣጸቢቕካ ኣኽፊእኻ ዘይምበኣስ ዓይነት ባህሊ ዘለና ኣይመስለንን። ኩሉ ግዜ ክልተ መርገፂ ሒዞም ዝኸዱ ጉጅለታት ድሕር ኣለዉ ኮይኖም፣ በቃ ከምዚ ኣብዚ ዓዲ ንሪኦ ማለት እዩ፣ ኣብ ኮንግረስ ገለ ንሪኦ ሲ፣ ወላ ሙሉእ መዓልቲ ክካትዑ ውዒሎም፣ ክበኣሱ ውዒሎም፣ ድሓር ወፂኻ ብሓንሳብ ትድረር፣ ብሓንሳብ ሻሂ ትሰቲ፣ ፋሚሊኻ ብሓንሳብ ግዜ ተሕልፍ። ሕጂ እዚ ባህሊ እዚ ሲ ብጣዕሚ ይውሕደና እዩ ዝብል ኣረኣእያ እዩ ዘለኒ። ስለዚ ኣብ ሓደ ክንመፅእ ድሕር ኮይና ሲ፣ እቲ ፖለቲካ ነናቱ ኣብ ቦትኡ ኮይኑ፣ እቲ ፐርሰናል ሪሌሽንሽፕ ከዓ ብጣዕሚ ተዝድልድል ነይሩ ሲ፣ ነዚ ነገር ሓደ ፈውሲ ምኾነ ዝብል ኣረኣእያ ኣለኒ። ስለዚ እታ ክጠምራ ድሕር ኮይነስ እዚ being ምሻሎ like disagree without being disagreeable ዝብልዎ ማለት እዩ ኣብዚ ዓዲ። ስለዚ ሓደ ንሱ ይመስለኒ። I think እቲ ሕጂ ኣብ ኣስመራ ወላ ክንዓቢ ከለና ኣነ እውን ዝሪኦ ነበርኩ ሲ፣ ከምዚ ሜልቲንግ ፓት እዩ ኣስመራ። ስለዚ ዝተፈላለየ ሃይማኖት ዘለዎ፣ ዝተፈላለየ ኤትኒክ ባክግራውንድ ዘለዎ፣ ዝተፈላለየ ኤዱኬሽናል ባክግራውንድ ዘለዎ ሰብ ኣብ ሓደ መፂኡ ሲ ብሓደ ኣረኣእያ ከም ወዲ ኣስመራ ዝነብረሉ ግዜ ሪአ ነይረ። እሞ ኣብ ደገ ዘሎ ሰብ፣ ኣብ ተቃውሞ ዘሎ ሰብ ከዓ ኣብ ሓደ ዝመፀሉ ኩነት ሲ ክፍጠር ክኽእል ኣለዎ እየ ዝብል። Thank you። ዶክተር በያን፣ ዶክተር ኣማኑኤል ኢልካ ንፀኒሕካ ሓቀይ? ናብ ኣቕንዓያ ናብቲ ክምልሳ ዝደለኻዮ ሰብ። ኖ፣ ኖ፣ ነቶም ፓነሊስትስ እዩ እኳ ኢሉካ። ኖ፣ ኖ። ነቶም ፓነሊስትስ ርእይቶኦም ሃቡ፣ ከም መሰጋገሪ፣ ከም ድንድል ሲ ርእይቶኦም ሃቡ ኢሉ። ነቶም ፓነሊስትስ እዩ። በቃ፣ ጽቡቕ። እወ፣ ሕጂ ተረዲእካ። ወዲ ገሪማ፣ ዘካርያስ ገሪማ። ዮናታን፣ የቐንየለይ ዶክተር ዮናታን። Thank you ዶክተር በያን። ማለት ሓላፍነት ምስካም ግድን እንድዩ ክቕፅል ዘለዎ። ኣብዚ ግዜ እዚ ብዙሕ ዝነፀረልና ነገር ኣሎ። ንኣብነት ኣብ ሶሻል ሚድያ ኣነ ቀፃሊ ኣለኹ፣ ኣብቲ ፌስቡክ፣ ኣብ ትዊተር፣ ቅድሚ ዓመት ዝነበረ ናይ ምፅርራፍ፣ ዋላ ቅድሚ 3 4 ዓመት ዝነበረ ፀርፊ፣ ምዝንጣል ዝበዝሖ ዓይነት ሃዋህው ዝነበረ ኣብቲ ሶሻል ሚድያ ናይ ኤርትራውያን፣ እሱ ኣዝዩ ቀኒሱ ኣሎ። ብዙሓት ሰባት የስተውዕሉ ኣለዉ ማለት እዩ። ንምንታይ እየ ዝምፀዮ? ዓንቃፊና ሓደ ካብቲ ዝዕንቅፈና ወገን ተኣልዩልና ኣሎ። ኦፍ ኮርስ እቲ ካልኣይ ናይ ውሽጢ ኣብ ቦትኡ ኣሎ ማለት እዩ። ሕጂ ነዚ ከነለልዮ እንተኽኢልና፣ ቅድሚ ሕጂ እውን ዘይምርድዳእ ኣብ መንጎና ዘይኮነ ነይሩ፣ ካብ ደገ ዝኣቱ ዝነበረ እዩ እምበር፣ ኩላትና ንህግደፍ ይደግፍ ሃሉ፣ ገለ ኹን ገለ ኹን፣ መወዳእቱ እቲ ሰላም፣ ብሰላም ክንነብር ኢና ንደሊ ዘለና እቲ ኣብቲ ዓዲ ማለት እዩ። ውዒሉ ሓዲሩ ከመይ ገይሩ መፅእ እዩ እቲ ፍልለይ ናይ ኣተሓሳስባና ዝኸውን ዘሎ። ነዚ ንምግባር ነቲ ዝመፅእ ዝነበረ ንምፍልላይ ዝዕድም ዝመስል፣ ከምዚ ኣማሃ ክብሎ ዝፀንሐ፣ ኣብ ሓደ ሓበራዊ ዓይነት ኣተሓሳስባ ዝነበረ ዋላ ኣብቲ ከተማታት ናብኡ ገፅካ ክትምለስ፣ ነቲ ሰብ ናብ ልቡ ክትመልሶ፣ ናብቲ ባህልና እውን ዝድግፎ ዓይነት ኣረኣእያ ክትመልሶ እንተኮይንካ፣ ፈለማ ዘድልየና ሓደ ካልእ ስራሕ ዘይብሎም ሓደ ጉጅለ ናይ መራሕቲ የድልዩና ኣለዉ ማለት እዩ። ሓደ ምንቅስቃስ ክመርሑ ዝኽእሉ፣ ካልእ እዚ ማለት ኣብ ክንዲ ናይ ትርፊ ግዜ ፓርት ታይም ኣክቲቪስትስ ኢና ዘለና። ካብ ከምኡ ግና ፉል ታይም ተቓለስቲ ፋይተርስ ክህልውና ኣዝዩ ዘድሊ ኮይኑ ይስምዓኒ። ነዚ ነገር እዚ ክውድቦ ከወሃህድዎ ዝኽእሉ፣ ምክንያቱ ሃፍ ሃርትድ ኮይኑ ዘቐፅሎ ዘሎ ካብቲ ዝዓበየ ምክንያት እቲ ሙሉእ ግዜ ዝሃበ ኩሉ ዘድልዮ ቀረብ ዘለዎ ዓይነት ምንቅስቃስ ዘየሎ ምዃኑ እዩ። ሓገዝ ገለ ክንብል ንኽእል እንዲና፣ እሱ ሰብ ምስ ረኣየካ እዩ ዝድግፈካ። ሓደ ራእይ ዝሽየጥ ራእይ፣ እቲ ሰብ ክውሕጦ ዝኽእል ራእይ እንድሕር ሂብካዮ ኢዱን እግሩን ክበካ ክእል እዩ። ህዝብና ንፈልጦ ኢና ኣብቲ ዝሓለፈ። ሕጂ እሱ ዘድልየና ኮይኑ ይስምዓኒ ብሰዓት እዚ። ካልእ ብንጹር ነዚ ራእይ እዚ ዝውክለልና ሚድያ ክንተክል ንኽእል ኢና ናብ ውሽጢ ሃገር ዝኣቱ። ንምንታይ ከኣ እሱ የድልየና ኣሎ? ነዚ ዝተባህለ ዘተታት ምእንቲ ከነላምዶ። ምክንያቱ ዝሓለፈ 10 ዓመት ዝኸውን፣ 11 ዓመት፣ 12 ዓመት ዝኸውን እቲ ኣብ መንጎ ኤርትራውያን ዝነበረ ዘተ ብካልኦት መንጎኛታት ብድሕሪት ድሕሪ መጋረጃ ዝተሓብኡ መንጎኛታት ዝተማእከለ ስለ ዝነበረ ናብ ሃገር ዝወስደና ዘይኮነ ተጠዊኻ ተጠዊኻ መቐለ ዘእቱ ጥራይ እዩ ነይሩ፣ ናብ ኤርትራ ዝመልስ ኣይነበረን። ሕጂ ኣብዚ ግዜ እዚ ግና ሃገራዊ ዘተ ኣካይድና እቲ ክውሓጠልና ዘይክእል ምእንቲ ክውሓጠልና፣ እቲ ዘይለመድናዮ ሓሳባት ምእንቲ ክንላመዶ፣ ንሓድሕድና ከዓ ይንምህን ክንበሃል፣ እቶም ፍልልይ ዘይብልና ዘይብልና ምዃኑ ናይ ብሓቂ ክንፈልጥ ምእንቲ ጥራይ ተታፋኒና ንጠማመት ዝነበርና፣ እንድሕር ናይ ብሓቂ ፍልልይ ኣሎ ከዓ ምእንቲ ክንወሓሓጥ ክርድኣና ምእንቲ እንታይ ማለት ምዃኑ ኣብ ውሽጢ ዘሎ እውን ሰብ ክከታተለና ምእንቲ እቲ ሓሳብ ኣብኡ ተዘርጊሑ ምእንቲ ክፀንሕ ርግእ ዝበለ ኩላትና ሓቢርና ነካይዶ ሓደ ሚድያ ዘድሊ ኮይኑ ይስምዓኒ። ስለዚ ካብ ፓርት ታይም ተቓለስቲ ወፂና ሙሉእ ግዜኦም ዘጥፍኡ ዓሰርተታት ዝኾኑ ሰባት ዝሓሸ ዝሓዘ ሓደ ፅላል ወይ ምንቅስቃስ ወይ ውድብ የድልየና ብዝኾነ ቅርፂ በቲ ዝጥዕም። ካልኣይ ከዓ ንዓና ዝውክል ሓደ ሚድያ የድልየና። ምክንያቱ ኣብቶም ዝሓስቡ ዘለዉ ሰባት ኣብ ውሽጢ ዘለዉ ልዕሊ ፍርቂ ናይቲ ዝመፅእ መንግስቲ እቲ 70 80 ሚእታዊት ኣብ ውሽጢ ዘሎ ሰብ እዩ ከካይዶ ፈቲና ፀሊእና። እሶም ኣብቲ ቦታ ስለ ዘለዉ ማለት እዩ። ንሕና ክሳብ ተጠራኒፍና ንመፆም ግዜ ክወስድ ይኽእል እዩ። ሕጂ ንዕኦም እውን ምስቲ ብደገ ዘሎ ተሓሳስባ ኣላሊኻዮም ክትፀንሕ እንተኮይንካ ሓደ ኮንቨርሴሽን ክህሉ ዋላ ካብኦም ዝመፅእ ኣይሃለወና፣ ግን ገለ ነቲ ኮንቨርሴሽን ጀሚርና ክንፀንሕ እንተኮይንና ሚድያ የድሊ ግድን ምስቲ ሰብ መዘራረቢ ማለት እዩ። ስለዚ ንሕና ሓላፍነትና ንስከመሉ መገዲ እዚ ኮይኑ ይስምዓኒ ዶክተር በያን። የቐንየለይ። Thank you. Thank you ዶክተር። ሓንሳብ ሓንሳብ ዶክተር በያን፣ ናይ ምሳሕ ግዜ ኣኺላ ኣላ። ክሳብ ሕጂ ብዝተኻእለን መጠን ክመጣ ፀኒሐ። ኩልኻትኩም ከዓ ዕድል ረኺብኩም ክትኮኑ ተስፋ ገብር፣ ተማልዒልኩም ዝነበርኩም ኣትሊስት ዋንስ ማለት እዩ። ሕጂ ንከማል ንዓኻ ዕድል ክበካ፣ ፓነሊስት ስለ ዝኾንካ ንስኻ እውን ንዓኻ እውን ዕድል ክበካ፣ ሕፅር ኣቢልካ ንስኻ ከዓ መልሰለይ ማለት እዩ። ብድሕሪኡ ክንዓፁ ኢና ናይዛ ገርዚ ሰለስተ ማለት እዩ። ዶክተር በያን ክበካ መጨረሻ። ከማል። Thank you, Nathan. Thank you, Doctor. No, ኢኮ ሰምዕ ስለ ዘለኹ እየ ቀፂለ። እሞ ኣለኻ። Let me know. ዓው በል ትብለና ኣላ ከውሰር ዳሕራይ ፀይምና ይድ። ኦኬ፣ ሕራይ እንታይ ክብል፣ ትማሊ እኮ ቀሚጥያ ስለ ዝነበርኩ ምናልባት ምድጋም ከይከውን ደሓንሳ ጉሲ፣ ምናልባት ሬከርድ ስለ ዝኸውን ዘሎ ከዓ ክንውከሳ ንኽእል ኢና። ኣነ ኩላ መዓልቲ እንታይ ጌርና ዘገድሰኒ ማለት እቲ ዝሓለፈ መወከስታ ጥራሕ እዩ። ስለዚ ሙቪንግ ፎርዋርድ እንታይ ንገብር ኣለና ዝብል ነገራት ሓደ እቲ ፕራክቲካል ሓደ ኣካል ናቱ እዩ። ሲምፖዚየም ሕጂ ንገብሮ ዘለና ኮይኑ ይስምዓኒ፣ ማለት ኢንተርቴን ንገብሮ ኣለና፣ ፕራክቲስ ንገብሮ ኣለና። ሓደ ኣብቲ ሎማዓንቲ ዛዕባና እውን ዝጠቐስናዮ ነገራት እውን እንታይ እቲ ክብርታትና፣ እቲ ቫልዩታት፣ እቲ ኖርምስ ንዑ ንምሽርሻር ክግበር ዝፀንሐ ነገራት እውን ክንከላኸል ክንቃለስ ፀኒሕና ብውሽጢ ብደገን ማለት እዩ። ካብኡ ሓሊፉ እንታይ ኢና ሕጂ ንርኢ ዘለና ማለት እዩ? እቲ ሽግርና ካበይ እዩ ኣይደንቲፋይ። ኩላ መዓልቲ ነቲ ሽግርካ ብትኽክል እንድሕር ክትፈልጦ እንድሕር ዘይክእልካ ኮለል ኢኻ ትብል ማለት እዩ። ኣብቲ ቪዥየስ ሰርክል ኢኻ ትኣቱ፣ መልሲ እውን የብሉ ማለት። ስለዚ እቲ ኣይደንቲፋይ ነቲ ፕሮብለም ምግባር ላጋ ፍርቂ መገዲ እዩ ኢልና ንሓስብ ማለት እዩ። ስለዚ ስኒት ይኹን ዋላ እቲ ብቐፃሊ ኣብ ሲምፖዚየማት ናይ ኤሪ ፕላትፎርም ክንገብሮ ዝፀናሕና እውን ነዚ ነገራት ኢና ፕራክቲስ ንገብር ፀኒሕና ማለት እዩ። ስለዚ ዜርና ዜርና ኣብቲ ሃገር እንታይ ናብ ፀኒሕና ማለት እዩ፣ ናብ ትራንዚሽን እዩ። ፅባሕ ንጎ ትራንዚሽን ናይ ብዙሕ ነገራት ማለት እዩ። ትራንዚሽን ፖለቲካል ትራንዚሽን ኣሎ፣ ሶሻል ማሕበራዊ ትራንዚሽን ኣሎ፣ እቲ ኢኮኖሚካል ናይ ቁጠባ። Yeah, somebody is giving a hard time. Yeah. ኢኮ ሰምዕ ኣለኹ ናተይ ድምፂ። ቀፅል ቀፅል ከማል፣ ትርበሽ ኣለኻ ምሽ? Thank you. ያ፣ ኦኬ፣ ኣይጠፍን። ምናልባት ሰፊሕ እንድዩ እቲ ዝበሃል፣ ጎይንግ ፎርወርድ እቲ እንታይ ግበር ኣሎ ፕራክቲስ ንገብሮ ኣለና ማለት እዩ። ሕጂ ዝገርመኩም ዓንቶ ይስሐቆም ነይረ። ዳላስ ኣለኹ ሕጂ፣ ኣብ ምናልባት ቅድሚ 10 መዓልቲ ከዓ ኣብ ኣውሮፓ ነይረ ማለት እዩ። ሕጂ ንሰበይተይስ መርዓ ኢለ እየ መፅእ፣ ምክንያቱ ይበዝሓና እውን ኣሎ። ምክንያቱ ንፅዕርን ኢና ዘለና፣ ግን ከዓ ሪዛልት ከዓ ንደሊ ኣለና። ሕጂ ኣነ ኩላ ትግራይ ሰበይትኻ። ሲሪየስ ሲሪየስ እየ። ምክንያቱ ቆልዑት ኣለውና፣ ቢል ኣሎ፣ መዓት ሽግራት ኣሎ ማለት እዩ። ሕጂ ነዚ ኩሉ ሳክሪፋይስ ገብረ ከይከሎ ግን ሪዛልት ከዓ ትደሊ ኢኻ ማለት እዩ። እቲ ሪዛልት ከዓ እንታይ እዩ ማለት እዩ? ሓደ ስቴብል ዝኾነ፣ ሓደ ሴኪር ዝኾነ፣ ሴፍ ዝኾነ ሃዋሁ ኣብ ውሽጢ ሃገር ምፍጣር እዩ ማለት እዩ። ንዓና እንኮላይ እቲ ውሽጢ ዘሎ ናብ ደገ ዘሎ። ሕጂ ካብታ ንሕና ንሶም ዝብል ነገራት ወፂና ኢና ንኸይድ ዘለና። ሕጂ ሳልሳይ ኣማራፂ ኢና ንኸይድ ዘለና። እቲ ሓደ ጠርዚ ርኢና ኢና፣ ነቲ ሃገር ባዕላ ትፈልጥ፣ ወላ ምሸጣን ኮይንና ገለ ክንገብር ኢና እዮም ዝብሉ ነይሮም ማለት እዩ። ኣይ ኣይፋሉን፣ እቲ መቆሚያታት ክብርታት ናይቲ ዓዲ እቲ ኖርምስ ቫሊስንስ ክናጓዕ የብሉን፣ እዚስ ክዕቀብ ዳ ኣለዎ፣ ጎሊሉ ዘሎ ክንምላእ ኣለና ዝብል ከዓ ኣካል ፀኒሑ ማለት እዩ። ንኩሉ ኣብ ሓደ ዘንቢለ እዚ ከዓ እዚኣቶም ዕሱባት እዮም፣ ሲኣይኤ ወያነ ዝብል ከዓ ለበል ገብረና ፀኒሑ ሓደ ኣካል ማለት እዩ። ስለዚ ንሕና እሱ ኣይገድሰናን እዩ፣ ምክንያቱ ዘገድሰና እቲ ፍረ እንታይ ውፅኢት ንረክብ እዩ። ኣብዚ እውን ሕጂ ተኣኪብና ኣለና። ናይ ምንታይ ምጥኻብ ኣሽማት ክህብዎ እዮም፣ they keep naming us, labeling us ማለት እዩ። That doesn't matter። ሕጂ እንታይ ይኸውን ዘሎ ግን እቲ ሓወይ ዘካርያስ እውን ገልፆ ፀኒሑ ማለት እዩ፣ ኣምባሳደር እውን ገሊፅዎ ማለት እዩ። እንታይ ናብ ዘለና ሕጂ ፕራክቲስ ንግበሮ፣ ነቲ ዲሞክራሲ ከም ኣምር ዘርጊሕና ንርኣዮ። ንሕና ጥራሕ ምፍላጥ እውን እኹል ኣይኮነን። ስለዚ እቲ ህዝባዊ ተሳትፎ ክዓዝዝ ክእል ኣለዎ። ኣብቲ ሰውራ ክዕውተና ዝኸኣለ እቲ ሓፋሽ ይንቃሕ ይወደብ ይተዓጠቕ እዩ ነይሩ ማለት እዩ። ይተዓጠቕ ብረት ጥራሕ ኣይኮን ዝዓጥቕ፣ ዶክተር በያን ቀፃሊ ይብላ ቀኒ ማለት እዩ። ትምህርቲ ክዓጥቕ ኣሎ። Education is a solution for all our problem ማለት እዩ። ድሕር ኣብቲ ኤዱኬሽን ኣብኡ ድሕር ዓቕሚቕናዮ ማለት እዩ፣ ካብቲ እዚ ኩሉ ሕጂ ማንም ሰው ማንም ናይ ውጭ ኹን ናይ ደገ ኹን ነቲ መንእሰይ ይኹን ነቲ ኣብዚ ዓይነት ናይ ንቕሓት ዓቕሚ ዘረቶ፣ ነቲ እንኮ ኣብቲ ዓዲ ዝነበረ ላዕለዋይ ትካል ትምህርቲ ዓፅዩ ናብ ዓወንወን ናብ ብረትን ናብ ካልእ ካልእ ነገራት ናብ ስደትን ናብ ከልበትን ዝድርብዩ ዘሎ ኣካል እውን ካብዚ ኩሉ ክናገፍ ነፃ ሕር ክኾን ኣለዎ። ሓደ ሰብ ሓራ ክኸውን ኣሎ ማለት እዩ። ሓርነት ናይ ውልቁ ምስ ዝረጋገፁ ኢኻ እቲ ሓርነት ናይ ህዝቡ ሓርነት ናይ ሃገሩ እውን ብውሑስ ክረጋገፅ ዝኽእልን ናተይ እያ ሃገር እቲ ቅዋም ከዓ ንዓይ ዝከላኸል እዩ፣ ውሕስነት ኣለኒ፣ ሴኩሪቲ ኣለኒ ክብል ዝኽእል። ካብኡ ሓሊፉ ከዓ እቲ ኣብ ካልእ ሃገራት ኣብ በዓል ጁባ ድዩ ኣንጎላ ድዩ ኡጋንዳ ዘወፍሮ ዘሎ፣ ኣብ ካልእ ምዕራባዊ ሃገራት ዘወፍሮ ዘሎ ማለት እዩ፣ ኣብ ውሽጢ ሃገሩ ኢንቨስት ክገብሮ ዘሎ ማለት። ስለዚ ናብዚ ንምስራሕ እንተኮይኑ ሓወይ ዘካርያስ ገሊፅዎ እዩ። እቲ ኣብዚ ሕጂ እዋን እቲ ዓቕምና ዘላ እቲ ለውጢ ናይ ብሓቂ መፅእ ኮይኑ ነቲ ናይ ውሽጢ ድራዕ ሓደ እሱ፣ ካልኣይ እቲ ሜድያ፣ ሳልሳይ እቲ ናይ ብቐፃሊ ንብሎ ቆለምዓት እቲ ናይ ሲቪክ ትምህርቲ ማለት እዩ፣ እቲ ናይ ፖለቲካ ትምህርቲ ኣዌርነስ ትምህርቲ ማለት እዩ። ሕጂ እንታይ እቲ ኣይዲያል ነገራት እንታይ ዝድለ ዘሎ ኣብቲ ሃገር ሕጂ መን ኢልዎ doesn't matter፣ ገረንኬል በሎ፣ ዑስማን በሎ፣ ዋላ ፍስሃየ በሎ፣ እዚ not matter። እንታይ ረብሓ ኣለኒ፣ እቲ ናሽናል ኢንተረስት ናተይ ኣበይ ወሓስ ኣሎ ንዝብል ኣተሓሳስባ እቲ ኡማ ንብሎ ዘለና እውን ኣብኡ ኢና ንኾል ዘለና ማለት። ስለዚ እቲ ሱፕራ ናሽናሊዝም ንብሎ ዘለና ወይ እቲ ኮሚናሊቲ ናይቲ ህዝቢ እቲ ኮመን ዶኖሚኔተር ማለት እዩ። ነዚ ፕራክቲስ ምግባር፣ ነዚ ፕሪች ምግባር ምስባኽ ማለት እዩ። ነዚ ፒኣር ምግባር፣ ነዚ ኣብቲ ዲፕሎማሲ ድዩ ኣብቲ ኩሉ ነቲ ህዝብና ኣዌር ምግባር ብቐፃሊ ክንስራሕ ኣለና። ኣካል ናቱ ሲምፖዚየም ናይ ኤሌክት ፕላትፎርም ቀፃሊ ክገብሮ ፀንሐ እሱ እዩ። ስኒት ገብሮ ፀንሐ እውን እሱ እዩ። ስለዚ እዚ ኦልሬዲ ተናቢቡን ብሓንሳብ ኣብ ሓደ ሓደ ታስክ ስራሓት እውን ሓንቲ ሕቶ የቕርበሉ ነይሩ ኣምባሳደር ማለት እዩ። ትሰርሑ ኣለኹም ዶ ወይ እንታይ ይግበር ኣሎ ገለ ዝበሃል ነገራት ኣሎ። ኳይት ሲሚላር እያ ናይ ዶክተር በያን እውን ማለት እዩ። ይግበር ኣሎ፣ ግን ከዓ ክድራዕ ኣለዎ፣ ክውሰኽ ኣለዎ። እኹል ኣይኮነን። እቲ ፍሬምወርክ ኣሎ፣ ኣብቲ ፍሬምወርክ ሰብ እንዳተኻተተ እንዳኣተወ ዝያዳ ኣድማዒ ስራሓት ክስራሕ ኣለዎ ከም ዝብል ርእይቶ እዩ ዘለኒ ማለት እዩ። I think ፓርት ናቱ ኢኻ ንሰርሖ ዘለና ኢለ ይኣምን ማለት እዩ። የቐነለይ። Thank you። Thank you። እወ፣ መቐፀልታ ናይቲ ብልፍንቲ ንሰርሖ ዘለና እዩ። ብጣዕሚ ፅቡቕ። ኩልኻትኩም ኣብዚ ካብዞም ፓኔሊስት ዝተዛረበ ኣሎ ድዩ? ሚዩት ግበርዋ። ካብዞም ፓኔሊስት ክዛረብ ዝደሊ ተሎ ጥራሕ ዕድል ክህብ ዝኽእል ማለት እዩ። 5 ደቂቕ ካብቲ ናይ ምሳሕ ግዜ ወሲድናሎም ኣለና። ብፍላይ እቶም ብኣካል ኣብኡ ዘለዉ ማለት እዩ፣ ብሓባር ዝፅበዩ ዘለዉ። ስለዚ ድሕሪ 1 ሰዓት ኦልሞስት ድሕሪ 55 ደቃይቕ ኣቢሉ ከዓ እታ ካልኣይትን እታ ናይ ራብዐይትን ናይ መጨረሻን ገርዚ ክትቀርብ እያ ማለት እዩ፣ ገርዚ 4። ስለዚ እቲ መደባት ከምኡ ተሰሪዑ ምእንቲ ከይድ ከይነበላሽወሎም፣ ብፍላይ ነቶም ብኣካል ኣብኡ ዘለዉ ኣብዚኣ ክንዛዝማ ኢና። ንኩላኻትኩም ዘርኣኹሞ ተሳትፎ ብጣዕሚ ኣመስግን። ነቶም ፓነሊስት ተዳሊኹም መፂኹም ከምዚ ጌርኩም ምድላውኩም ከዓ ብጣዕሚ የመስግን። ስኒታውያን ከዓ ነዚ ዕድል እዚ ምፍጣርኩም ብጣዕሚ የመስግን። ስለዚ ፅቡቅ ዕድል ናብቲ ዝቕፅል ዘሎ መደባትና ምእንቲ ክንከይድ ብሩኽ ናይ ምሳሕ ግዜ ይኹነልኩም ንኩላኻትኩም። ርእይቶ ክትቡ ዝፀሓፍኩምለይ ፀኒሕኩም ከምኡ እውን ኢድኩም ዘለዓልኩም ኣለኹም። ዕድል ናይ ርእይቶ ኣይተረኽበን፣ ኩሉ ሰብ ሕቶታት ስለ ዝነበሩ ነቲ ሕቶታት መሊስና ኣለና ማለት እዩ። ዕድል ከዓ ረኺብኩም እቶም ክትሓቱ ደሊኹም ዝነበርኩም። ስለዚ ምስናይ ይቕሬታ፣ ኣብ ተቐፃሊ ግን ተመሳሳሊ ስለ ዝኾነ እቲ ርእስቲ ኣብኡ ሓሳባትኩም ርእይቶኹም ክተፍስሱ ትኽእሉ ኢኹም ማለት እዩ። ስለዚ የቐንየለይ፣ የቐንየለይ ንኹላትና። የቐንየልና ዮናታን ንጉሴ፣ ብጣዕሚ ነመስግነካ። ወንደርፉል ዝኾነ ሞደሬተር ስራሕ ኢኻ ሰሪሕካ። ድሕሪ ሰዓት ክንራኸብ ኢና። Exactly 60 minutes, okay? Lunch time. Thank you. ኣብ ገዛ እትርእዩና ዘለኹም ወላ ኣብ ካልእ ድሕሪ ሰዓት ተመለሱ ኢኹም። We're gonna stop recording፣ ክንምለስ ኢና። Thank you.